سلام زي خبركم تخطاتلتي بين تي في نلوم ربع حاد حدار زي تدالو على توزينات تزلكم متلخو كم وترك ساف فصام دباتنا نختكتاتولنا ندعدمكو بقدامنت ارست زينا حوحاتنا ديمقراطياوي اسرار بهال سلازي يقولوا كالا يزلو كتبل حانتي كابسل فتات تግራይ ዝኾነት ገሊጻ ፕሬዝዳንት ኢሳያስ አፈወርቂ ናብ ፕሬዝዳንት ቻይና መልእኽቲ ሰዲዱ ቻይናን ሩሲያን ወታደራውን ጸጥታውን ዝምድናን የደንፈዓ አሜሪካን አርባዕተ ሀገራት አፍሪካ ካብ ስምዕ ንግዲ አጎዋ ክትስርዝያ እስራኤል ሚሳኤል ዘዓጠቃ መራኽብ ናብ ቀይሕ ባሕሪ ልኢኻ ካልእን ዝድህስስ መደባት ሒዘልኩም መጽለኹ ሰናይ ናይ ምክትታል ግዜ እንዳተመነኹም ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም ሕወሓት ናይ ዲሞክራሲያዊ ኣሰራርሓ ባህለ ስለዘይብሉ ክእለዩ ዘሎ ክትብል ካብ ሰልፍታት ትግራይ ዝኾነት ገሊጻ ኣብ መንጎ ሕወሓትን ጊዜያዊ ምምሕዳር ክልል ትግራይን ዘሎ ጎንፂ ዝፈጥሮ ስጋት ናብ መላእ ሃገር ከይቅጽል ይፍራሕ ኣብ መንጎ ጊዜያዊ ምምሕዳር ክልል ትግራይን ሕወሓትን ዘሎ ምስሓብ ኣብቲ ክልል ቅልውላው ከይስዕብ ጥራይ ዘይኮነ እቲ ግጭት ኪኖ ክልል ትግራይ ተዘርጊሑ ሃገራዊ ሓደጋ ከይፈጥር ስጋት ኣሎ ገለ ሰባት ኣብ መንጎ ሕወሓትን ጊዜያዊ ምምሕዳር ክልል ትግራይን ዘሎ ምስሓብ ካብ ዞባውን ሃገራውን ቅልውላው ሓሊፉ ንኻልኦት ሃገራት እቲ ዞባ ከም ሱዳንን ኤርትራን ከይጸሉ ዓቢ ስጋት ኮይኑ ይርከብ حلاف قديات كوميونيكيشن كل تغريات وردي حلفهم ጊዜያዊ ምምሕዳር ነቲ ኣኼባ ዝተቃወመሉ ምኽንያት በደረጃ ክልል ቀዳምነት ክዋሃቦም ዝግቦም ከበርቲ ጉዳያት ስለዘለው ብምግንዛብ እቶም ተሳተፍቲ መርሓቲ ውድባት ጥራሕ ዘይኮኑስ ሓለፍቲ ቤት ጽሕፈታት ኣብ ኩሉ ደረጃ ዘለዎ ሰበስልጣን መንግስትን እንኮላዮም እዚ ክልል ቀዳምነት ዝህቦን ክስራሕ ዘለዎን በሰንኪ ዘይግዝኡ ዝናብን በዘይ ጉድኣት ዝራእቲ ምእካብን ምክልኻል ኣንበጣን ምዃኑን ገሊጾም ኣኼባ ሕወሓት ቀድሚ ምክያዱ ጊዜያዊ ምምሕዳር ንስራሕ ጊዜያዊ ምምሕዳር ዝዕንቅፍ ኣቀራርባ ክብል እንከሎ ጊዜያዊ ምምሕዳር ግን ህዝቢ ትግራይ ካብቲ ንሙፃእ እንገብሮ ጻዕሪ ኣይሕግዝን ብምባል ነቲ ኣኼባ ተቃዊሞ እዩ እቶም ካብ ስራሕ ዝተባረሩ ካድረታት ኣብ ኣኼባ ኣይተመደቡን ክብል ኣቶ ረድኢ ገሊጹ መንግስቲ ክልል ዝወሰዶ ውሳነ ኣገዳስነት የብሉን ብምባል ግቡእ ኣይኮነን እዚ ኣብ ቀረባ እዋን ብዛዕባ መግለጺ መራሕቲ ውድብ ሕወሓት ሓለፍቲ ጊዜያዊ ምምሕዳር እቲ ክልልን ዝርአ ዘሎ ክትዕን ኣብ ፖለቲካ ትግራይ ብዙሕ ክርክር የልዕላሎም ገሊኦም ድማ ሕወሓት ነቲ ብፌደራል መንግስቲ ዝተመስረተ ጊዜያዊ ምምሕዳር ንምውዳቕ ውዲት ይኣልማሉ ዝብል ሓያል ምጉት የቕርቡለዎም ካልኦት ድማ ሕወሓት ሕጂውን ኣብ ፖለቲካ ትግራይ ጽልዋ ከም ዘለዎ ንምርኣይ ተጠቂሙሉ ይብሉለዎም ብኻልእ ሸነኽ ናይዚ ድማ እቲ ዘሎ ኣመራርሓ ሕወሓት ካብ ጊዜያዊ ምምሕዳር ተነፂሉ ብምህላው ተበሳጩ ኣብ ዞባዊ ፖለቲካዊ ነብሱ ናብ ናይ ወሳነ ተራ ንምእታው ሓድሽ ናይ መኸተ ስልቲ ይኽተል ከም ዘሎ ገሊጾም እዚ ኩሉ ዘይዓገቡ ገለ ውድባት ግና ነቲ ኩነታት ንውር ፖለቲካዊ ውዲት ሕወሓት ገይሮም ክርድኡ ክፍትኑ ተሰሚዖም መስራትን ላዕለዋይ መራሒ ሕወሓት ነበርን ሕጂ ግን መራሒ ዲሞክራሲያዊ ሰልፊ ትግራይ ዝኾነ ዶክተር ኣረጋዊ በርሀ ፀገም ካብ መሰረታዊ ባህሪ ሕወሓት ዝምንጩ ይኽብል ገሊጹ ብመሰረቱ መሪሕነት ሕወሓት ናይ ዲሞክራሲያዊ ኣሰራርሓ ባህሊ የብሉን ኣብ ባዕስን ውዲትን ዝነብር ውድብ እዩ እቲ መሪሕነት ኩሉ ግዜ ኣብ ምድላይ ውልቃዊ ረብሓ እምበር ንረብሓ ህዝቢ ደው ዝብል ኣይኮነን ሽግር ህዝቢ ንምፍታሕ ተገዳስነት እንተዝህልዎ እዞም ኩሎም ሰባት ኣይሙመቱ ይብል መሰረታዊ ባህርያት ሕወሓት ዝገለጸ ዶክተር ኣረጋዊ ምንጭ ናይቲ ኣብ ቀረባ እዋን ዘጋጠመ ቅልውላውን ኣብ ዞባን ኣብ መላእ ሃገርን ዘሎ ቅልውላው መራሕቲ ሕወሓት ሉጋም ዘይብሉ ፖለቲካዊ ረብሓታት ምድላይ ምዃኑ ዝገለጸ ገዲም ፖለቲከኛ እዚ ሕጂ ዘሎ ቅልውላው በዚ ከም ዘይውዳእ ገሊጹ ፕሬዝዳንት ኢሳያስ ናብ ፕሬዝዳንት ቻይና መልእኽቲ ሰዲዱ ፕሬዝዳንት ኢሳያስ አፈወርቂ በምክንያት ዕረፍት ቀዳማይ ሚኒስትር ህዝባዊት ሪፐብሊክ ቻይና ነበር ሊ ኬሺያንግ ናብ ፕሬዝዳንት ሺ ጂንፒንግ ናይ ሓዘን መልእኽቲ ሰዲዶም ፕሬዝዳንት ኢሳያስ በሰሙን በስም ህዝብን መንግስትን ኤርትራ ኣብ ዝሰደዶ መልእኽቲ ዝተሰምዑ መሪር ሓዘን ብምግላጽ ንፕሬዝዳንት ሺ ጂንፒንግ ከምኡን ንህዝብን መንግስትን ህዝባዊት ሪፐብሊክ ቻይናን ንስድራቤት ምዋትን ጽንዓት ተመንዮም በተመሳሳሊ ዜና ኣብ ዞባ ማእከል ኣብ ሃገራዊ ምርመራታት ካልኣይን ማእከላይን ደረጃ ዓመተ ትምህርቲ 2022-2023 ብሉጽ ውጽኢት ዘመዝገቡ ተምሃሮ ተሸሊሞም በዚህ መሰረት በ28 ጥቅምቲ ኣብ ዝተኻየደ ስነ ስርዓት ኣብ ከተማ አስመራ ትርከብ ቤት ትምህርቲ ካልኣይ ደረጃ ሓርነት ካብ 3 ክሳብ 4 ሙሉ ነጥቢ ዘመዝገቡ 37 ኣባላት መበል 35 ዙርያ ሃገራዊ ኣገልግሎት ሸሊማ
رئيس محدار نايتا بيت تمرتي ممر يوسف أسفا وتشلمات نتم تمهارو نزبل تصوتيت كتسعرو حالة في النزل سكم كالو تمهارو دما قدوس كني حديروم آسروم كسعرو زدرخ مخانو أجنزيبوم بيت تمرتي مبعثان ماكلين درجة فنلاند موسينون أب هاجراوي مرمرة شامناي كفلي 800 العلون زمزقبو 8 شعاتن تمهارو شليمام بيت تمرت خلاي درجة انبهر بوغنا بإسران شعتن تكمتي عبز قبرتو سنسرعت بلوت نتبي زمزقبو 4 حدن أبالات 35 زوريا هاجراوي آقل قلوت مهاروه شليمام رسم محرنايتا بيت تمرتي ممهر برهانة آنانيه أزي بدرجة بيت تمرتين مجمرتا زيزت تعدل الشلمات تشلمتين زيادة وتصيت حيال تاريخ قبرو حلاف النزل سكم نتهم زسعبوهم دمه آسرهم كختلو زدرخ مخانو تحساسيبوم بتمساسالي آبن أوسان زوباتات تتصراتن قودايفن زركبه نايما كلاي درجة بيات تمرتي حدنتن إسران 4 قنبوتن أب هاجراوي مرمرا شامناي كفلي لعل نتبيه زي مزقبوتها مهارون شليمن رئيس ممر بيت تمرتي حدنت ممر دانيل هابته أب هاجراوي مرمرا شامناي كفلي كابز التساتف شدش 280 تمهروتم 76.4 كام زحلفو كابز يومتم 33 كاب 85 للعلي كام زمصو حبيروم مع كلاي درجة بيت تمرتي اسنان 4 جنبوت ابز قبرتو تمساسالي سنة سرعة دما كاب 271 تمهروتم 9.3 كام زحلفو كابز يوم دماتم 35 ناشلمات كام زبوقعو رئيس ممهر أنقسو معلم قليسو ቻይናን ሩሲያን ወታደራውን ጸጥታውን ዝምድናን የደንፈዓ ህዝባዊት ሪፐብሊክ ቻይና ሩሲያን ወታደራውን ጸጥታውን ዝምድናን ከም ዝሕየሎ ሚኒስትር ምክልኻል ሩሲያ ሰርጌይ ሾይጉ ኣብ ቤጂንግ ኣብ ዝተኻየደ ወታደራዊ ዋዕላ ተረኺቡ ኣብ ዝስምዖ መደረ ገሊጹ ንሱ ዝሓለፈ ሶኒ ምስል ዓሎ ሰብ መዚ ምክልኻል ቻይና ኣብ ዝካየዶ ርክብ ሃገሩ ምስ ቻይና ብምትሕባር አንጻር ምትእዝታው ናይ ግዳም ሓይልታት ከም እተሰርሕ ኣነጺሩ روسيا بعل سلطان مس مكتل أبو أمبر ماكلاي وتدرو كوميشن تشاينا جانغ يوشيا أبز كايدو ركب هاجراتهم كل التأوي زمدن إن بحفشة وتدرون ستون زمدن إن دمه بفلينا بزل على درجة نبتح بحبر كسر حخم ترداده أفليتهم أبكروا وانو تدرون ستون زمدن إن مدنفع بحبر كسر حزس أن حد تشاينا الروسيان أوش تأوي جوداتن كفتن نزغل داغما يمتثو بحبر نمكات دروه يسرحلو مهلاونين زنت سرام بأمريكا زمرح كيدان حيلتا السمين أتلانتيك نيتو ناب مبراق قدسوه بمسففح روسيا ناب كتتاو كونات كتاتو يدفافق خمزلو إيوه منيستر مكلخال نايت هاجر سيرجي شيغو زخصص أمريكا بقوني يوكرين كوينة أنصار روسيا تقبرو زلا وتدراو يدقفات كوينات يوكرين ناب حدقنيا أنفتن كامل رح زقبر مخانويا تشاينا تتنقق أمريكان 4 هاجرات أفريقيا كابس نقدي أوغوا كسرزيا بريزيدنت أمريكا جو بايدن هاجرات يوغندا غابون نيجرن ريبوبليك ماكلاي أفريقان كابس نقدي أمريكا أفريقيا كم سرز أفليتم بايدن تن هاجرات عبيت تحسسات سبو مسألات زفت سما ويدما أب ديمقراطيوي محدر زخون عينت ممحياش زير إن كبر قليزهم سمع نقدي أوغواك أب تحتي سهرة زركب هاجرات أفريقيا لعليش حنشا مونتيميتن مرتات بزي كرت ناب أمريكا كأتوه زخ اليوم بريزيدنت بايدن أب تحتي وتدراوي محدر زركب نيجرن غابونن بوليتيكاوي بزحنتن لعلنتن حقن أي مسرتان وين مسرات زخ الممحياش أي جبران بزبل نأقوى أي بكعنيلوم من قال هاجرات ريبوبليك ماكلاي أفريقان يوغندان زملك دمه منجستن كبير تحسن علم الخاوي تقبلنا تزلو سبعوي مسألة يفتسموه بمهلاو ميلوم يوغندا حدث صوتاون زملكت أزر الربي حقي دحري موصا أمريكا بجنبوتنا تهاجر كاب أقوى كم اتنجران معغب كم اتجبر لان جليس أني رام أب حدث صوتاوي تكبر تساتفهم زترخو سبات بموت خطعو زز حقي يوغندا علم الخاوي وغصا أسئبيوم بريزيدنت بايدن تن هاجرات نسم نقدي أو جوازي بكأن سكفتاتن زملكت أمريكا كم حيشان زغربت اللي نحطو كتحابره فقادنيات كام زي خونا تغيسم دو أفريقيا كاب حمص جميرة مبل إسراف فورم أو جوا كتأنجر كوينة أتن زتأنجر هاجرات زاقيت ملاش أيهابان كل كلا كابت زمت حدش عمت 2024 تجبراو زقبر كوينو كابت نقدي وصعي وطواوع بيتن عدل نسرحن كام زعبيه نزن قرل وعل نقدي أقوى موت نابتن هاجرات
ቁጠባዊ ሃስያ ከም ዘስዕብ ይግመት ኣብ 2022 ኣስታት $881,000 ጥራይ ዋጋ ዘውፅእ ሰደድ ከም ዝገበረት ትግለጽ ሪፐብሊክ ማእከላይ ኣፍሪካ ዝተሓተ ጽልዋ ዘለዎ ከም ዝኾነ ዝግመት ኮይኑ ንባዕላ ግን 23 ሚልዮን ዝግመቱ ፍርያት ካብ ኣሜሪካ ኣታው ገይራ እያ ኣብ ተመሳሳሊ እዋን ዩጋንዳ 174 ሚልዮን ጋቦን 220 ሚልዮን ከምኡ ድማ ኒጀር 73 ሚልዮን ዝግመት ፍርያት ናብ ዕዳጋ ኣሜሪካ ሰደድ ገይረን እየን ምስ ዩጋንዳ ዘውፅኦቶ ፀረ ሕደ ጾታውያን ሕጊ ተኣሳሲሩ ድሮ ገለ ትካላት ኣሜሪካ ፍርያት ጨርቂ ካብ ዩጋንዳ ምእታው ደው ከም ዘበሉ ፕሬዝደንት ዩዌሪ ሙሴቪኒ ቅድሚ ወርሒ ገሊጹ ነይሩ ሙሴቪኒ ብግዲኡ ኣብ ነሓሰ ንኣሜሪካ ዒላማ ከም ዝገበረ ዝተገልጸ ክልከላ ልባስ ክዳውንቲ ናብ ዩጋንዳ ገይሩ እዩ እስራኤል ሚሳኤል ዝዓጠቃ መራኽብ ናብ ቀይሕ ባሕሪ ልኢኻ ትማሊ ኣብ የመን ዝመደበሩ ዕጡቅ ጉጅለ ሕቲ ንእስራኤል 3 ግዜ ብሚሳኤላትን ሰባልቦ ነፈርትን ከም ዘጥቅዕን መጥቃዕቱ ቅጽል ምዃኑ ድሕሪ ምግላጹ ሚሳኤል ዝጸዓና ዓበይቲ መራኽብ ናብ ቀይሕ ባሕሪ ከም ዝተለኣኻ ተገሊጹ ዘን ዓበይቲ መራኽብ ተልእኾን እንኩላይ ንኢራን ንምህራም ከም ዝኾነ ገለ ተንተንቲ ይገልጹ ኣብተን መራኽብ ተጻዒኑ ዘሎ ሚሳኤላት ኣብ ደቃይቕ ንኢራን ከጥፍእ ከም ዝኽእል ወታደራዊ ምንጭታት ይጠቕሱም በተወሳኺ ሓይልታት ምክልኻል እስራኤል ቅድሚ 3 ሰሙን ምስ ሓማስ ኩናት ካብ ዝጅምር እንድሓር 11,000 ኢላማታት እቲ ግብረ ሽበራዊ ጉጅለ ከም ዝሃረመ ተገሊጹ ኣብ ጃባሊ ኣብ ጥቓ ቤት ትምህርቲ ማእከል ጥዕናን መንግስታዊ ኣብያተ ጽሕፈትን ዝርከብ ሓደ ህንፃ ኣባላት ሓማስ ከም ዝተራዩን ሓይሊ ኣየር እስራኤል ኣብ ልዕሊኦም ምጥቃዕቲ ከም ዝፈጸመን ድሕሩ ዝወፀ መግለጺ ሓይልታት ምክልኻል እስራኤል ይሕብር ሓይልታት ምክልኻል እስራኤል ኣቐዲሙ ኣብ ዘርግሑ ሓበሬታ ኣብቲ ኣብ ጃባሊ ዝተፈጸመ ምጥቃዕቲ ሓደ ላዕለዋይ ኣዛዚ ሓማስ ከም ዝተቐተለን ትሕተ ቅርጺ ሓማስ ከም ዘዕነወን እዩ ገሊጹ ኣብ ዝድሓረ መግለጺኡ ኣብ ልዕሊ ሓንቲ መንኪና መጥቃዕቲ ኣየር ክፍጸም ዘርኢ ቪድዮ ተዘርጊሑ እዩ እታ መንኪና ፀረ ታንኪ ሚሳኤል ጽዒና ናብ ሓይልታት እስራኤል ገጻ ትጓዓዝ ምንባራ ሓቢሩ ይርከብ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲእና ኣለና ምሳና ስለ ጽናሕኩም ብልብነ መስግን በብዘለኹሞ ሰላም